ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ኣብዚ ቻነል እዚ ዘነቓቕሓና፣ ዝምህረና፣ ዝሕግዘና፣ ዘሐጉሰና፣ ዘጥዕየና ዝበልኩ እየ ሒዘ ዝቐርብ። ናይ ሎሚ ኣርእስቲ ድማ ንመብዛሕትኡ ሕብረተሰብና ብፍሉይ ከተገድሰና ትኽእል ነጥቢ እያ። ንሳ ድማ እንታይ እያ ትብል? ግዜና፣ ብፍላይ ድማ ናይ ምሸት ግዜናን ዊኬንድ ግዜናን ሕልምታትና ንፈትዎ ነገር ንኽንረክብ ዲና ንጥቀመሉ ወይስ ካብቲ ንጸልኦ ስራሕና መህደሚ ኢና ንጥቀመሉ ትብል ሓንቲ ፍልጥቲ ኣዘራርባ ኣላ ኣብዚ ምዕራባዊ ዓለም። Do you use the weekends to escape from your current life, or you're using the weekend to build the life you want? ይብል ማለት እዩ። So ክልተ ምርጫ ኣለካ። እዛ ዘረባ እዚኣ ሎሚ ክገብራ ዝኸኣልኩ ኣብ ቼክ ሪፓብሊክ ቫኬሽን ብስራሕ ተንቀሳቒሰ ኣለኹ። ኣጋጣሚ ኣብ ሎቢ ከለና ምስ ሓደ ሰብ ክንዘራረብ ጸኒሕናሲ፣ "It's a good escape" ኢልኒ። ቫኬሽን ናብ በዓል ፕራክሲ ጽቡቕ ምህዳም እዩ ካብቲ ኖርማል ላይፍ ኢልኒ። እንታይ ትገብር ኢለዮ፣ ስራሕ ኣብ ኦፊስ ዝሰርሕ ቢዚ ስራሕ ኣለዎ፣ ብዙሕ ኢንጆይ ኣይገብሮን እዩ፣ ግን ጽቡቕ ኣታዊ ኸኣ ኣለዎ። ንብዙሓት ሕብረተሰብና ድማ ትሃርም ነጥቢ እያ እዚኣ። ስራሕና ጽቡቕ ኣታዊ ዘለዎ፣ ዕቤት ዘለዎ ክኸውን ይኽእል እዩ፣ ግን ልክዕ ዘይንፈትዎ ስራሕ ክኸውን ይኽእል እዩ። እዚ ድማ ቨሪ ኖርማል እዩ፣ ብፍላይ ኣብ ስደት ክትነብር ከለኻ። እታ ምስጢር ግን ኣብዚኣ እያ ዘላ። እቲ ስራሕካ 8 ሰዓት ድዩ፣ 10 ሰዓት ድዩ፣ 12 ሰዓት ድዩ ምስ ወዳእካዮ፣ ብፍላይ 8 ሰዓት ንሰርሕ ሰባት፣ ድሕሪ 8 ሰዓት 16 ሰዓት ኣለና። ሓራይ 8 ሰዓት ንደቅሰሉ፣ እቲ ተሪፉ ዘሎ 8 ሰዓት ከነመቓርሖ። So እንታይ ክብል ደልየ? እቲ ዘለኻዮ ስራሕ፣ እቲ ዘለኻዮ ዕዮ ዘይትፈትዎ እንተኾይንካ፣ ኩሉ ግዜ ኣብ ምንታይ ኢኻ ትሃድም? መህደሚ ንጥቀመሎም እንታይ እዮም? ቲቪ ክኸውን ይኽእል፣ ፊልምታት ናይ ኔትፍሊክስ ክኸውን ይኽእል፣ ዩቱብ ክኸውን ይኽእል። ስፔሻሊ ከምዚ ናተይ እኳ ንሰዓታት ሰብ ዘጥፍእ የለን ኣብኡ፣ ምኽንያቱ it's very difficult, I know። ኣብ ፊልምታት ወይ ኣብ ሙዚቃ እንተኾይኑ ኢኻ ብዙሕ ሰዓታት ከተጥፍእ ትኽእል እምበር፣ ነዚኣ 10 ደቂቕ ዝገብራ ከማን ወይ 15 ደቂቕ ከማን ንክትውዳእ ከቢድ እዩ ከምዚ ዓይነት ትሕዝቶ። So ከምኡ ጌም ምጽዋት ክኸውን ይኽእል፣ ኣብ ሶሻል ሚድያ ቻት ምግባር፣ ምዝርራብ፣ ምድውዋል፣ ኦር እዚ እቲ ሓደ እዩ። እዚ ነገራት እዚ ኩላቶም ንምንታይ ኢና ንጥቀመሎም እንድሕሪ ኢልና፣ ኣነ እውን ዝነበርኩ ህይወት እዩ። መህደሚ ኢና ንጥቀመሎም። እቲ ዘለና ስራሕ፣ እቲ ዘለና ህይወት ስለ ዘይሕጉሰና፣ ኣብ ዊኬንድ ድዩ ኣብ ገለ ኣብትን ናብትን ናብትን እናኸድና ካብኡ ክንሃድም ኢና ንፍትን። ሓጎስ ክፈጥረልና ዝኽእል እዩ ዝበልናዮ ናብኡ ዕቑባ ክንሓትት ክንሃድም ንፍትን። ለባም ድሕሪ ኮይንካ ወይ ከዓ ህይወትካ ክትቅይር ትደሊኻ ግን ነቲ ድሕሪ ስራሕካ ዘሎ ግዜ ነቲ ንስኻ ትደልዮ ህይወት ንክትሃንጽ ክትጥቀመሉ ኣለካ። ፕሊዝ፣ ነዚኣ እንተተረዲኹምኒ፣ ኣብ ህይወት ብዙሕ ስጉምቲ፣ ብዙሕ ዕቤት ክንገብር ንኽእል ኢና። ድሕሪ ስራሕና፣ ድሕሪ ትምህርትና ዘለና ግዜ ኣብ ገዛ ንውዕል፣ ቆልዑ ንዕቢ እንተኾይና ድማ ንሳቶም ምስ ደቀሱ ግዜና ንምንታይ ንጥቀመሉ? ብርግጽ እቲ ዘለኻዮ ህይወት ዘይትደልዮን ዘይትፈትዎን እንተኾይንካ፣ እሞ ክትቅይሮ ትደሊ እንተኾይንካ፣ ነዛ ምኽሪ ሕጂ ዝነግረካ፣ ዝነግረኪ፣ ዝነግረኩም እንተሰማዕኩማ ንነብስኹም ዓቢ ጥቕሚ ክትገብሩላ ኢኹም። ስቴፕ ናምበር 1 እንታይ ክትገብሩ ኣለኩም? መጀመርያ፣ what do I want? እንታይ እየ ኣነ ኣብ ህይወት ዝደሊ ኢልካ ንነብስኻ፣ ንነብስኺ ምሕታት ክንጅምርን ክንቅጽልን ኣለና። ቀላል ሕቶ እያ ትመስለኒ፣ ድሌታተይ ይፈልጦ እየ። No። ድሌታትካ እንተፈሊጥካዮ ፍርቂ ናይቲ መንገዲ በጺሕካዮ ኣለኻ። ብርግጽ ድሌታትካ ንኽትፈልጥ እንታይ ኢኻ ትደሊ ኣብ ህይወት? እንታይ እዩ ምልኡነት ዝበካ፣ ትርጉም ዝበካ፣ ሓጎስ ዝበካ፣ ዕጋበት ዝበካ እንታይ እዩ? ወይ ኣበይ ክትረኽብዮ ነዚ ነገራት እዚ? ምስ ነብስኺ ግዜ ወሲድኪ ተመራመሪ፣ ተዘራረቢ፣ የዕልሊ፣ የዕልል ድማ። እዚኣ ፕሮሰስ እዚኣ ክንዲ ዝወሰደት ትውሰድ፣ highly recommended፣ ካባይ ዓቢ ሪኮመንዴሽን እዩ ኣለዋ። ስለምንታይ? እንታይ ትደሊ ከይፈለጥካ እትገብሮ ጻዕሪ ኩሉ እቲ ትደልዮ ናይ መወዳእታ ሓጎስን ዕጋበትን ከምጽኣልካ ስለ ዘይክእል። ስለዚ ክንዲ ዝወሰደ ይውሰድ፣ እንታይ ትደሊ ኣብ ህይወትና ክንፈልጥ ንጽዓር። ቁሩብ ንእሽተይ ቲፕ ክውስኸልኩም። እንታይ ንደሊ ከይንፈቱ ንኽእል ኢና፣ ቀልጥፍ ኢልና። ብምንታይ ግን ንጀምር? እንታይ ኢና ዘይንደሊ? ዘይንደልዮም ቀልጢፍና ኢና ንፈልጦም። So፣ እንታይ ኣይትደልን? ንኣብነት ኣነ ተቖጺረ ክሰርሕ ኣይደልን እየ። ላይክ፣ ወላ ካብዚ ናተይ ሕጂ ዘለኒ ኣታዊ ሰለስተ ዕጽፊ ክትበኒ እንድሕር ኮይንካ፣ ተቖጺረ ክሰርሕ ኣይደልን እየ። ኦፍ ኮርስ፣ ኩሉ ተቖጺርካ ስራሕ ሕማቕ ማለተይ ይብል የለኹን። እቲ ስራሕካ፣ ንኣብነት፣ እዚ ሕጂ ኣነ ዝገብሮ ዘለኹ ኣብ ትሕቲ ካልእ ሰብ ኮይነ እውን ክሰርሖ ይኽእል እየ፣ እንድሕር እቲ ዕድል ተረኺቡ ማለት እዩ። ብኻልእ ግን፣ ሰብሲ እዝን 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 ግበር ኢሉ ኩሉ ሰሪዑ ክበኒ፣ እሞ ሓንጎለይን ፈጠራውነተይን ሓድሽ ነገር ምፍታነይን ዝሓጽረኒ ስራሕ እየ ዘይደሊ። ክእርማ። ትሕቲ ሰብ ምቑጻር ወይ ገለመለ፣ it doesn't matter። ኣገዳስነት የብሉን ኣክቹሊ። ኣገዳሲ እንታይ እዩ? ንስኻ፣ ኣነ ብኣነ ዝመስለኒ፣ ንዓይ ብዘዕግበኒ፣ ብኡ ክነብር እየ ዝደሊ። ዋላ ርብዒ፣ ዋላ ውሑድ ገንዘብ ኣታዊ ይሃልዎ፣ እዚኣ እያ ንዓይ ተገድሰኒ። ዘየድልየኒ ኸኣ ኣብ ዘይፈትዎ ስራሕ ዋላ መዓት ገንዘብ ክፈለኒ፣ ዕጋበት ስለ ዘይህበኒ ኣይደልዮን እየ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም፣ ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር፣ ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ፣ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ፣ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም፣ ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም፣ ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ካልእ መዓስ ትኣቱ መዓስ ትወጽእ ዝብል ስራሕ ኣይፈቱን እየ ኣነ። ኣብ ዝደለኻዮ ትኣቱ፣ ኣብ ዝደለኻዮ ትወጽእ። So፣ ራዩ፣ እቲ ዘይደልዮ ቀልጢፍካ ኢኻ ትረኽቦ። ቀልጢፍካ ንኽትፈልጦ ይሕግዘካ። ስለዚ ጀምሩ በቲ ዘይትደልይዎ፣ ድሕሪኡ ኩሎም ናብ ግደልኩም ዝከድኩም፣ መቸም እቲ ዝተረፈ እቲ ትደልይዎ ይክኸውን። ስቴፕ ናምበር 1፣ እንታይ ከም ትደሊ፣ እንታይ ከም ትደልዪ ፍለጡ ኢልና ኣለና። ነዚኣ ፕሮሰስ እዚኣ ብጽቡቕ ጌርካ እንታይ ከም ትደሊ ምስ ፈለጥካ፣ what comes next? ኦኬ፣ ኣነ ፕሮግራመር ክኸውን ይደሊ፣ ኣነ ሓኪም ክኸውን ይደሊ፣ ኣነ መምህር ክኸውን ይደሊ፣ ኣነ ጠበቓ ክኸውን ይደሊ፣ ኣነ ኢንጂነር ክኸውን ይደሊ፣ ኣነ ከሻኒ ክኸውን ይደሊ፣ ኣነ ጸላዊ ክኸውን ይደሊ፣ ኣነ ጸሓፊ ክኸውን ይደሊ፣ whatever፣ ሙዚቀኛ ክኸውን ይደሊ ምስ በልኩም፣ ስቴፕ 2 እንታይ እያ ትመጽእ? ምናልባት ነቲ ትደልይዎ ዘለኹም ነገር ንኽትገብርዎ እቲ ክእለት ከይህልወኩም ይኽእል እዩ። ብዙሕ ግዜ እውን ከይህልወና ይኽእል እዩ። ስቴፕ 2 እንታይ እያ? ነቲ ዘድልየካ ክእለት ምሸት ምሸት፣ ዊኬንድ፣ ኣብ ግዜ ዕረፍትኻ መዓልታዊ ዋላ 10 ደቂቕ ይኹን፣ ፍርቂ ሰዓትካ ዝበለጸ፣ ፍርቂ ሰዓት ሂብካ ኣንብብ፣ ተመሃር፣ ኮርስ ውሰድ፣ ጸዓር። ምኽንያቱ ቀዳማይ ነገር ትፈትዎ ነገር ስለ ዝኾነ ንኽትመሃሮ ከሐጉሰካን ደስ ክብለካን እዩ። ካልኣይ ድማ መጠን ነፍሲ ወከፍ ስጉምቲ ዝገበርካሉ ጽንሕ ኢልና ክንሪኦ ኢና፣ ውጽኢት ክትርእየሉ ክትጅምር ኢኻ። ስለዚ እታ ስቴፕ ናምበር 2 ኣብቲ ምሸት ኣብ ክንዲ ዘይጠቕመካ፣ ኣብ ዘየርብሓካ፣ ኣብትን ኣብትን እናኸድካ ግዜኻን ኤነርጂኻን ህይወትካን ተባኽን፣ ነቲ ንስኻ ክትኮኖ ትደሊ፣ ነቲ ንስኻ ትመርጾ ህይወት ዝሕግዘካ ጥበብ፣ ክእለት፣ ፍልጠት ደልቦ። ብምንባብ ክኸውን ይኽእል፣ ብትምህርቲ ክኸውን ይኽእል፣ ምስ ሰባት ቀሪብካ ብምክትታል ክኸውን ይኽእል፣ ብምስማዕ ክኸውን ይኽእል፣ ዝተፈላለየ ነገር። But that's very important. Spend time to learn the skills required. እቶም ዘድልዩኻ ክእለታት ንምሓዝ ስንኻ ነኺስካ ክትጽዕር ኣለካ። ኩሉ ግዜ ዕዉታት ምስ ረኣና ዋይታ ፈጢሩሎም ዕድለኛታት እዮም። ኖ፣ ዝግብኦም ዋጋ ከፊሎምሉ እዮም። ግዜ ወሲዶም ተማሂሮም ነቲ ክራፍት ናቶም ማስተር ገይሮም እዮም። That's why ድማ ዕዉታት ኮይኖም ብዛዕባኦም ንሓስብን ንዛረብን ዘለና። So፣ ስቴፕ 2፣ እቲ ዘድልየካ ክእለት ተማሃር። ምናልባት ዘለናዮ ዘበን ምስ ቴክኖሎጂ ብቕልጣፈ ዝቀያየረሉ ግዜ ስለ ዝኾነ፣ ኩሉ እቲ ናብቲ ትኸዶ ትደሊ ኩሉ ቴክኖሎጂ ክትውስኸሉ ድማ ኣገዳስነት ኣለዎ። ምኽንያቱ ቴክኖሎጂ ንኩሉ ዓውዲ ናይ ህይወትና ይቕይሮ ስለ ዘሎ፣ ምስ ቴክኖሎጂ ዝምድናና ከነመሓይሽ ክንክእል ኣለና። እዚ ማለት ከዓ ኮምፒውተር ድዩ፣ ፕሮግራሚንግ ድዩ፣ ቴክኒክ ድዩ፣ ቪድዮ ኤዲቲንግ ድዩ፣ እዚኦም ቴክኒክስ እዚኣቶም ኣብ ምስ ቴክኖሎጂ ዘተሓሕዙና ክእለት ንኸነጥሪ ክንጽዕር ኣለና። ኤለን ማስክ እንታይ ኢሉ? ኣብዚ እዋን እዚ ኮሌጅ ከይደ፣ ኮሌጅ ስለ ዘይረኸብኩ ተምሃርኩን ዩኒቨርሲቲ ዕድል ስኢነ ኢሉ ዘይመሃር፣ ክመሃር ዘይደልን ክፈልጥ ዘይደልን እዩ። ምኽንያቱ ራይት ናው ናይ ኤለን ማስክ ኮት እያ እዚኣ። ኮሌጅስ ኣብዚ ግዜ እዚ ወይስ ዩዝለስ እዮም ኢሉ፣ ጥቕሚ የብሎምን። ኣይ ሲምፕሊ ከይደ ነይረ ወረቐት ሒዘ ንምባል እምበር እቲ ፍልጠት ብናፃ ኣብ መፅሓፍቲ ኣብ ላይብረሪ ኮፍ ኢልካ ኣሎ፣ ኣብ ዝደለኻዮ ቦታ ኮፍ ኢልካ ኣሎ፣ ኣብ ዩቱብ ኮፍ ኢልካ ኣሎ፣ ኣብ ካልእ ኮርሳት ብሕሱር ኮፍ ኢልካ ኣሎ እቲ ፍልጠት። ስለዚ ናይ ዩኒቨርሲቲ ዕድል ስለ ዝሰኣንኩ፣ ናይ ኮሌጅ ዕድል ስለ ዝሰኣንኩ ኢልካ ንነብስኻ ኣይትቐሽሻ። ኣብዚ እዋን እዚ ብዙሓት ክኢላታት ዝሰማምዑሉ ሓቂ እንተሎ፣ ሰብ ዘይምምሃሩ ወይ ዘይምፍላጡ ምርጭኡን ውሳኔኡን ስለ ዝኾነ እምበር ዕድል ስለ ዝሰኣነ ኣይኮነን ኣብ ዝብል መደምደምታ በፂሖም ኣለዉ። ስለምንታይ? ከም ሎሚ ፍልጠት ሓሲሩ ኣይፈልጥን እዩ። ከም ሎሚ ፍልጠት ብቐሊሉ ዝርከብ ኮይኑ ኣይፈልጥን እዩ። እቲ ዝቐለለ ነገር መጠን ብቐሊሉ ክርከብ ዝኸኣለ መጠኑ ድማ ዝኸበደ እዩ ዝኸውን። ምኽንያቱ ካልኦት ንሰብ ሓንጎሉ ዝሽርሽሩ፣ ዝሰርቁ፣ ግዜኡ ዝበልዑ መሊኦም ስለ ዘለዉ። ስለዚ ዕድል ሲነ፣ ባይታ ሲነ፣ ገለመለ ዝብል excuses, please kill those excuses። እዞም ኤክስኪውዝስ ቅተሎም። ምናልባት ኣብቲ ኮሌጅ ኣብቲ ናይ ኣውስቢልዱንግ ቦታ ዕድል ኣይረኸብካን፣ ነቲ ክእለት ክትመሃሮ ግን ዕድል ኣለካ። እዚ ክብል ከለኹም ጠበቓ ክትከውን ምናልባት ናይ ሎ ቤት ትምህርቲ ክትከይድ ኣለካ፣ ወይ ዶክተር ክትከውን ናይ ሜዲካል ስኩል ክትከይድ ኣለካ። እዚኣቶም ከዓ ኣብ ኢንተርነት ክትመሃሮም ኣይትኽእልን ኢኻ ትብለኒ ትኽእል ኢኻ። በት ስቲል መብዛሕትኡ እዚ ነገራት እዚ ኣብ መፅሓፍትን ኣብ ካልእን ክትመሃሮ ትኽእል ኢኻ። እቲ ሰርቲፊኬት ኢኻ ክትሕዝ ዘይትኽእል። ዝያዳ ግን ኣብ ካልእ ዓውድታት ተርኢና ብመንግስቲ ሬጉሌት ዘይኮኑ ቴክኖሎጂ፣ ቢዝነስ፣ ኣንተርፕረነርሺፕ፣ I don't know, influencing, there's so many things። ኣብዚ ግዜ እዚ ፅቡቕ ህይወት ንክትመርሕ ዝሕግዙኻ ብቐሊሉ ድማ ልዕሊ ኩሉ ኣይቲ ንዓለምና ዝቕይር ዘሎ ቴክኖሎጂ፣ ፕሮግራሚንግ፣ all those things እዚኣቶም ካብ ብቐሊሉ ካብ ዩቱብ ተበጊስካ ንኣሽቱ ንኣሽቱ ኮርሳት እናወሰኽካ ኣብ ዝተፈላለየ ነገር እቲ ዘድሊ ፍልጠት ልክዕ ከምቲ ኣብ ዩኒቨርሲቲ ዘሎ ደረጃ ልዕሊኡ እውን ብተግባር እናሰነኻ ክትበፅሖ ትኽእል ኢኻ። ግዜ ሃብ፣ ተበግሶ ውሰድ፣ ውሳነ ውሰድ። ንሳ እዚኣ እንተገይርካ ኢኻ ናብቲ ኔክስት ለቨል ክትበፅሕ ትኽእል። ሳልሰይቲ ኣገዳሲት ምስዚኣ ካልኣይቲ ትኸይድ እያ። ንስኻ ዘየድልየካ ፍልጠት ካውፅኦ እያ ካብ ርእስኻ። ኣብ 21 ክፍለ ዘበን ኢሊትሬት ወይ ከዓ ዘይተማሃረ ወይ ከዓ መሃይምነት ዘይምጥፋእ ማለት ዘይምንባብን ዘይምፅሓፍን ኣይኮነን። ነቲ ትፈልጦ ዝነበርካ ጥቕሚ ዘይብሉ ጉሒፍካ ብሓድሽ ክትቅይር ዘይምኽኣል፣ ኣዳፕት ክትገብር ዘይምኽኣል፣ ኣፕግሬድ ክትገብር ዘይምኽኣል ካብ መሃይምነት ዝፈልዮ የለን ኣብ ዝብል ደረጃ እዮም በፂሖም ዘለዉ። ስለዚ ዘየድልየካ ፍልጠት ተሎ ቦታ ይሕዘልካ ስለ ዘሎ እለዮ፣ ብዘድልየካ ፍልጠት ድማ ተካዮ። ከምኡ ድማ ቴክ ኣክሽን፣ ስጉምቲ ውሰድ። ክንዲ ምንታይ ክትገብር ደሊኻ ኣለኻ፣ ንምንታይ ኣብዚ ክትበፅሕ ደሊኻ ኣለ፣ እቲ ክትገብር ደሊኻ ኣለኻ፣ ስጉምቲ ክሳብ ዘይወሰድካ ዝኾነ ይኹን ለውጢ ክመፅእ ኣይኮነን። ሶ እቲ ድሌታትካ ፈሊጥካ ዘድልየካ ፍልጠት ምስ ኣለለኻ ስጉምቲ ውሰድ፣ ተበገስ። ትምህርቲ ኢንጆይ እናገበረ ዝተማሃሩ ውሑዳት እዮም። ስኖም ነኺሶም ዝተማሃሩ ግን ዝበዝሑ እዮም። ትሕቶ ናይ ሎሚ ምቾት፣ ናይ ሎሚ ስልችውና፣ ናይ ሎሚ ዕጋበት ዲኻ ትርኢ ዘለኻ ዋላ ናይ ፅባሕ ዓወት? መብዛሕትኡ ሰብ ኣብዛ ሕጂ ደስ ትብሎ ነገር እዩ ዝገብር። ኦኬ፣ ሰላጣን ቸኮላታን ተተቐሪብሉ መብዛሕትኡ ሰብ ነታ ሽኮራዊት እዩ ዝመርፅ። ሰሓብነት ኣለዋ፣ ንሕጂ መቐረት ኣለዋ። ሰላጣ፣ እቲ ሓምሊ ግን ንፅባሕ ንግሆ ዝበለፀ ንሱ እዩ ዝበካ። So think about this. So ግዜና ኣብ ዘየድልየና ኣብ ዊከንድ ከም መሕብኢ ጌርና ኣይንጠቀመሉ። ሓደ ሓደ ኣንተቦ ዘይጠቐስክዎ ከም መሕብኢ ንጥቀመሉ ነገራት እንታይ ኣሎ እንተ ኢልና፣ ብዙሕ ምስ ኣዕሩኽትኻ ምኻድ፣ ናብ መሓዙትካ ምኻድ፣ ብዙሕ ሰዓታት ምጥፋእ፣ እዚ ካብ ነብስኻ ምኹብላል እየ ዝብላኒ። ዝተወሰነ ዝምድናታት ምስ ሰባት ብጣዕሚ ፅቡቕ እዩ። ኩሉ ናፃ ግዜኻ ምስ ሰብ ተሕልፎ እንተለኻ ካብ ነብስኻ ኢኻ ትሃድም ዘለኻ። ካልኣይቲ ነጥቢ እውን ብርትዕ ዝበለት እያ። ቤተ ክርስቲያናት ወላ መስጊድ፣ ብዙሕ ግዜ ሰብ ናብ ቤተ ክርስቲያን ናብ መስጊድን ዝኸይድ እንድሕር ኮይኑ፣ ኣብቲ ዊኬንድ ናቱ ብዙሕ ሰዓታት ኣብኡ ዘጥፍእ ተኾይኑ፣ I think he's running away from himself. Yes፣ ኣምላኽ ፍጥር ከብል ከሎ ንኣዳም ኣብ ቤተ ክርስቲያን ኣይኮነን ሰዲድዎ፣ ኣብ ጀርዲኑ ኤደን እዩ ሰዲድዎ ንኽሰርሓሉ፣ ነቲ ግራት ነቲ ንሱ ዝፈጠሮ ንኽዓየሉ እዩ ሰሪሕዎ። ስለዚ ዘምልኽዎ ለይትን መዓልትን ዝጽልዩሉን ዘምልኹሉን ኣምላኽ መላእኽቲ ኣለዎ፣ ሰባት ኣይኮኑን ዘድልይዎ። ንዕዑ ዝኾኑ ሃሌሉያ ዝብሉ መላእኽቲ ኣለዎ። ካባኻ ዝደልዮ ነቲ ንሱ ዝፈጠሮ ዓለም ክትጓስየሉ እዩ ዝደሊ፣ ኣባጊዑ ክትሕልወሉ ክሰርሓሉ እዩ ዝደሊ። ኤኒወይ፣ ሞራላዊ ትምህርቲ ንግደፎ። ኣብ ቤተ ክርስቲያናት ብዙሕ ግዜ ኮለል ምባል፣ ሰዓታት ዘይተኣደነ ምጥፋእ ንባዕሉ ካብ ነብስኻ ምኹብላል እየ ዝብሎ ኣነ። ምኽንያቱ think about it. I mean፣ እቶም ኣብ ቤተክርስትያን ትመላለሱ ክትርዳእኩምን እያ። Let's say ኣምላኽ ንሰብ፣ ኣምላኽ ሲ ንሰብ ብኣርኣያን ብኣምሳሉን እዩ ፈጢርዎ ኢና ንብል። ኦኬ፣ ሰብሲ ብኣርኣያ ስላሴ እዩ ተፈጢሩ። ሓዙኒ። ደን ሰባት ንሓትሕና ንገብሮሲ ነጸብራቕ ናይ ኣምላኽ እውን ኣለና ማለት እዩ። ንዓይሲ ጆርጆ እዚኣ ሃበኒ፣ እዚኣ ግበረለይ፣ እዚኣ ስለ ዝገበርካለይ ቴንክ ዩ እንድሕር ኢልካኒ፣ ኣብ ውሽጢ 3 ደቂቕ ዝበልካኒ እኹል እዩ ንዓይ። I already got it. The message is clear for me. እንታይ ከ ኣይደልን፣ 2 ሰዓት ቴንክ ዩ ክትብለኒ ኣይደልን እየ። I mean, clearly የቐንየለይ እንተኢልካኒ ክልቲ ሓንቲ ግዜ 2 ሰዓት የቐንየለይ ክትብለኒ፣ I don't understand that. But 6 መዓልቲ ንነብስና ሂብና፣ እታ ሓንቲ መዓልቲ ንኣምላኽ። I understand that. So ምስጋና፣ እቲ ጸሎት ንኻልእ ከማን ንጥቀመሉ ኣለና። ኣብ ዲስኮን ኮንሰርት እውን ሰዓታት ነጥፍእ ኣለና ንዝብል ኣርጊመንት ግን I accept that. ኣብ ካልእ ካብ ዝጠፍእ ኣብ ቤት ኣምላኽ ጥዑይ እናገበርካ፣ ጥዑይ እናሰራሕካ ክትሕልፎ ኸዓ ጽቡቕ እዩ። ኣብ ሕልምኻ ግን ተጠንቀቕ። እቶም ፓስተራት፣ እቶም ኣቕሽሽቲ ስርሖም ብትኽክል ይሰርሑ ኣለዉ። They spend a lot of time ክሰርሑ ቀንዮም ስራሕ። ኣብታ ዊከንድ ድማ ኣብታ ስርሖም ብዙሕ ሰዓታት የጥፍኡ ኣለዉ። ኣብታ ፓሽን ናቶም ብዙሕ ሰዓታት የጥፍኡ ኣለዉ። What about you? Think about that. So ድሕሪ ሕጂ ህይወትና ክንቅይር ተደሊና፣ እዛ ቪድዮ እዚኣ ደጋጊምና ንስምዓያ። I'm really sure if you think about this, this can help you. እዚኣ ክብል ደልየ ነይረ። I hope ናብቲ ትኸድዎ፣ ናብቲ ትደልይዎ ዓወት በጺሕኩም ደስ ዝብለኩምን ዕጋበት ዝበኩምን ህይወት ንኽህልወኩም ትምኒተይ እዩ። ከም ወትሩ ናትኩም ሓሳብ፣ ናትኩም ርእይቶ፣ ናትኩም ተወሳኺ ፊድባክ እንተሎ ኣብ ኮሜንት ክጽበየኩም እየ። ዝኾነ ፕራይቬት ክላስ ክትወስዱ ደሊኹም ሊንክ ኣለኩም። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።